ኤክስትራ የለን ጥራስ። ኦኬ። ርኢኹም ካብቲ ሓደ፣ እዚ ሎሚ ዳሊናዮ ዘለና ኮንፈረንስ ኣይኮነን። ኖ፣ ናይ ስልጠና ግዜ እዩ። ናብ ናይ ስልጠና ግዜ ድማ ንኽትስልጥን ተዳሊኻ ክትመጽእ ኣለካ። ፕሬዝ ጋድ። ምኽንያቱ ሓደ ምስጢር ክነግረኩም። ምክንያቱም አንድ ምስጢር ልንገራችሁ። ናይ እግዚኣብሔር ኣገልገልቲ ደው ኢሎም ከገልግሉ ከለዉ፣ የእግዚአብሔር አገልጋዮች ቆመው ሲያገለግሉ፣ ደው ኢሎም ንኸገልግሉ ዝቐብኦም እግዚኣብሔር ስለ ዝኾነ፣ ቆመው እንዲያገለግሉ እግዚአብሔር የቀባቸው ስለሆነ፣ ካብ ውሽጦም ዝፈስስ ናይ እግዚኣብሔር ፍሰት ኣሎ። ከውስጣቸው የሚፈስ የእግዚአብሔር ጸጋ። ምኽንያቱ እቲ ዝጸውዖም እሱ ኣብቲ ደው ዝበሉሉ ሰዓት ኣብኦም ኮይኑ እንታይ ይገብር እዩ? ይዛረብ እዩ። ምክንያቱም እሱ የጠራቸው፣ እሱ የፈለገውን ደግሞ ያገለግላል። ስለዚ ሳምታይምስ ልክዕ ነቲ ዘለኹሞ ዝኸውን ቃል ብኣፈይ ክወጽእ ይኽእል እዩ። ስለዚህ አንዳንዴ እናንተ የምትፈልጉትን ነገሮች በሱ ሊወጣ ይችላል። ኣነ ኣብ ከመይ ኩነታት ኣለኹም፣ እንታይ የድልየኩም ኣይፈልጥን እየ። እኔ ምን ውስጥ እንዳላችሁ አላውቅም፣ ምን እንደሚያስፈልጋችሁ ማለት። እቲ ንኸገልግለኩም ዝቐበአኒ መንፈስ ግን እሱ እንዲያገለግላችሁ የቀባኝ መንፈስ ግን ካብዚ ዘለኻዮ ፖይንት ወጺኻ ናብቲ ካልኣይ ምዕራፍ ናይ ህይወትካ ብኸመይ ትኣቱ ጽቡቕ ገይሩ ይፈልጥ እዩ። ካለህበት ፖይንት አውጥቶ ወደሚፈልገው መንገድ እንደሚያስፈልጋችሁ። ስለዚ ኣዒንትኹም ዘብርህ መንፈስ ዘለዎ ዊዝደም ከፍስስ ይጅምር። ስለዚህ እሱ እናንተ የምትፈልጉትን ዊዝደም መንፈሱ ያፈስላችኋል። ኣሜን። ድምፂ ክትውስኽለይ ኣለኪ። ዶንት ወሪ። ኣገልጋሊ ኣምላኽ ሞቲቬሽናል ስፒከር ኣይኮነን። አገልጋይ አምላክ የሞት አገልጋይ አይደለም። ካብ ሞቲቬሽናል ስፒከር ዝሓለፈ እዩ። ከሞቲቭ ካለው ያለፈ ነው። ንምንታይ መሲልኩም? ሞቲቬት ዝገብሩ ናይ ሞቲቬሽናል ስፒከርስ ኣብ ውሽጥኹም ገለ ዘነቓቕሕ ዝተናኽፍ ቃል ክልእኩልኩም ይኽእሉ እዮም። They will motivate you ማለት እዩ። ሞቲቭ ማለት ነው የውስጣችሁን የሚያነቃቃ መንፈስ ነገር ያደርጉላችኋል ማለት ነው። ያደርግላችኋል። ናይ እግዚኣብሔር ኣገልጋሊ ግን ሞቲቬት ጥራሕ ኣይኮነን ድገብረካ፣ ግሬስ ኢምፓርት ድገብረካ። የእግዚአብሔር አገልጋይ ግን ከሞቲቭ በላይ ነው። ግሬስ ነው በቃ የሚያድላችሁ። ይሲ ነቲ ዝብለካ ኣብቲ ዝብለካ ከም ትርከብ ዝገብር ግሬስ እዩ ካብ ኣፉ ዝወፅእ። እሱ የሚልህን ብቻ ሳይሆን እግዚአብሔር ያሰበውን ቦታ እንዲያደርሳችሁ ነው እሱ የሚናገረው። እንተ ደኣ ጥበብ ጎዲሉኩም ኣሎ፣ እንተ ደኣ ብዛዕባ ጥበብ ኣብ ኣገልጋሊ ኣምላኽ ክምህር ጀሚሩ፣ ኣብቲ ጥበብ ዝብል ቃል ጥበበኛ ዝገብር ስፒሪት ይታች ድገብረካ። ኣይ ኣይ ኣይ። ለምሳሌ ጥበብ ጎደላችሁ፣ እሱ ሲናገር ጥበብ ከሆነ ከሱ በላይ ጥበብ ነው እግዚአብሔር። ካብ ኣፉ ዝወፅእ ቃል ፕረዘንስ ኣኖይንቲንግ ተሰኪሙ እዩ ዝወፅእ ብራዘር። ከአፉ የሚወጣው ቃል ከጥበብ በላይ የሚሰጥ ኃይል ነው የሚሰጣችሁ። ዳትስ ዋይ ሳምታይምስ እንዳመሃርኩ ከለኹ ሰባት ብድሕሪት መፅኤን እንታይ ይብላኒ፣ ከምዚ ሽግር ነይሩኒ፣ እንዳመሃርካ ከለኻ ጥራሕ ዝተፈዊሰ ብላኒ። አንዳንዴ ሲያስተምር መጥቶ ይመሰክሩልኛል። በቃ እንዲህ ስታስተምርስ የኔ ነገር እግዚአብሔር ደርሶልኛል ይላሉ። ሓደ ግዜ ሓንቲ ሓፍቲ ኦፐሬሽን ክትገብርለኪ ልብኻ ኣብ ሕማቕ ኩነታት ኣሎ ተባሂላ። አንድ እህት ኦፕሬሽን ልታደርግ ችግር አለብሽ ተብላ ተነግራ ነበር። ኣብ ገዛ ፌንት ኮይና ስለ ዝወደቐት ንሕክምና ብኣምቡላንስ እያ ከይዳ። እሷም በቤቷ ላይ ፌንት ሆና ስለወደቀች ከቤት ወደ ሆስፒታል ተወስዳ። ሕክምና ምስ ከደት ብምሉእ ናይ ልቢ ነገር ምስ ገበሩላ ኣብቲ ናይ ልቢ ምልክት ድህብ ምስ ረኣይዎ ትኽክል ይኸይድ ከም ዘየለ ርእዮም። ወደ ሆስፒታል ስትሄድ የልብ በሽታ ስለነበራት የልቧ ምታት ትክክል አልነበረም፣ ጥሩ እንዳልነበረ። ክልተ ሰለስተ ዝኾኑ ዶኳትር ከቢቦማ። ሁለት ሶስት የሚሆኑ ዶክተሮች ከበዋታል። ናይ ለይቲ ሰዓት 3 ነይሩ። ከሌሊቱ ንጋቱ ላይ 3 ሰዓት ነበር፣ 9 ሰዓት። ኣብ ጽቡቕ ስምዒት ኣይነበረትን። ጥሩ ስሜት ላይ አልነበረችም። በጣም ታማ ነበር። ኣነ ድማ ኣብቲ ሰዓት ኣብ ጸሎት ነይረ። እኔ ደግሞ በዛን ሰዓት ጸሎት ላይ ነበርኩ። ዳርጋ ጸሎተይ ወዲኤ ድኽምክም ኢሉኒ ክድቅስ ዝደልየሉ ሰዓት ስለ ዝነበረ ሰዓት 3 ክድቅስ ኢለ ጸሎተይ ወዲኤ ሽዑ። እኔም በጣም ደክሞኝ ስለነበረ ጸሎቴን ትቼ ልተኛ ባሰብኩበት ሰዓት ነበር። ሓካይም ከቢቦማ ከለዉ SMS ሰዲዳ። ከቧት እያሉ እሷ ራሷ ኤስኤምኤስ ላከች። ፕሊስ ኣብ ሕማቕ ኩነታት ኣለኹ ዝብል ኤስኤምኤስ ሰዲዳትለይ። እሷም በጣም መጥፎ ደረጃ ላይ ያለሁት ብላ ኤስኤምኤስ ላከችልኝ። ንኽጽልየላ ገለ ኢለ እንደገና ኣይተንበርከኽኩን። ሁለተኛ ጊዜ ልጸልይላት ብዬ አልተንበረከኩም። ናይ እግዚኣብሔር ቃል ስልጣኑን ሓይሉን ጽቡቅ ገይረ ፈልጦ እየ። የእግዚአብሔር ኃይልና ስልጣኑ በጣም ጥሩ አድርጌ ነው የማውቀው። ናይ መዓልቲ ቃል ንሰደልኩም ኣብ ዩቱብ ቅድሚ ሕጂ መሊኤ እየ ዝሰደሎም ነይረ። በየቀኑ ምንልከው አለ፣ በዩቱብ ምንልከው መልእክት አለ። መንፈስ ኣምላኽ ዳይሬክት ናብ ሓንቲ ቃል ዳይሬክት ስለ ዝገበረኒ ንዓኣ ኣውፅኤያ። የእግዚአብሔር መንፈስ ደግሞ ያችን ቃል የዛችን ቀን ሜሴጅ እሱን ቀጥታ ሜሴጅ ላኩላት። ሰዲደላ። እሷን ላኩላት በሜሴጅ። ሓካይም ከቢቦም ኣለዉ። ሐኪሞችን በጣም ናይ ልቢ ህርመታ ሕማቕ ኣሎ። የልብ ምታቷን በጣም መጥፎ ደረጃ ላይ። ሓካይም ከለዉ ጸቒጣታ እሳ ድማ ፕሌይ ክትገብራ። ሐኪም እያሉ እሷ ላይ እሷም ጭናው ነበር፣ ያንን ሜሴጁን ታዩ ነበር። ጠበቆኦም ብርቱዕ እዩ ድብል ቃል እዩ ነይሩ። አሜን። ጠበቃቸውስ በጣም ኃይለኛና ብርቱ ነው የሚል ነበር። ልክዕ ጠበቆኦም ብርቱዕ እዩ ዝብል ቃል ምስ ሰምዐት ድምፂ ልክ ስትሰማ ያንን ጠበቃሽ ኃያል ነው የሚል ኣት ዘ ሴም ታይም ገለ ጸሊም ነገር ካብ ልባ ክወፅእ ከሎ ሪኣ። አሜን። በዛን ሰዓት ልክ ያንን ሜሴጅ ስልክላት ጠበቃሽ ኣት ዘ ሴም ታይም ህርመት ልባ ናብ ንቡር ስፍርኡ ተመሊሱ። በጣም በዛን ሰዓት የእሷ የልብ ምታቷ ወደ ነበረበት እንታይ እዩ ዝኸውን ዘሎ ኢሎም ክሓቱ ጀሚሮም ሓካይም። ሐኪሞቹ ምን እየሆነ ነው ይሄ ነገር ምንድን ነው እያሉ ማሰብ ጀመሩ። ዳትስ ዋይ ኣብዚሐ ቃል ኣምላኽ ምምሃር ድፈቱ። ለዚህ ነው እኔ ሁል ጊዜ ቃል አምላክ ማስተማር መወደው የምፈልገው። ርግፀኛ ኹኑ ከም ትሳገሩ። እርግጠኞች ሆኖ እንደሚሳካላችሁ። ኣብ ህይወትኩም ሓድሽ ነገር ከም ዝኸውን ብጣዕሚ ርግፀኛታት ኩኑ። በህይወታችሁ ላይ በጣም እርግጠኞች ሆኖ አዲስ ነገር እንደሚፈጸም። ሰባት ከም ዝልወጡ ብጣዕሚ እየ ድኣምን። ሰዎች እንደሚለወጡ በጣም ነው የማምነው። ምኽንያቱ ካብቶም ዝተለወጡን ዝልወጡ ዘለውን ሓደ ስለ ዝኾንኩ። ምክንያቱም ከሚለወጡና ከተለወጡት አንዱ እኔም ስለሆንኩኝ ነው። ትማል ቱነልባና ሰኺረ ድቅስ ነይረ። ትናንትና ቱመልባና ላይ ሰኺረ ድቅስ ነይረ። ሰክሬተኛ ነበር። ባለፈው ጊዜ ማለት ነው። እኔ ቱመልባና ላይ ትሬን ላይ ተኝቼ ሰክሬ ተኝቼ አውቃለሁ ነበርኩ። ጋንጃ ወሲደ ልዕሊ ዓቕመይ ኮይኑኒ ዝወደቕኩሉ ግዜ ነይሩ። ጋንጃዎች የሚባሉ እሱ ነገሮችን ወስጄ ትሬን ላይ የምወድቅበት ጊዜ ነበር። ኣብ ግሪኽ ካብ ምሒር ምስ ቢራ ሰብ ንዓይ ምርኣዩ ዝተለዓለ ኣምስቴል ቢራ ድብል ቀሊጥና ሰላሕ ቢራ ተገበርናዮ ሓይሽ ተባሂሉ ዝተዋዘየሉ ግዜ ነይሩ። ድሮ ማለት ነው፣ ባለፈው ሰዓት በጊዜው ማለት ነው፣ አንስቴል ቢራ የሚባል ነበር ስም ያለው ማለት ነው። የእሱን ወረቀት እሱን አንስተን አንተ ላይ እንለጥፈዋለን ማለት ያንን ስም አምጥተን። ኣብ ግሪኽ ካብ ንግሆ ክሳብ ሰዓት 9 ሰላሕ ኣብ ደገ ርኢኻዮ ማለት ሓሶት እዩ። ግሪክ በነበርኩበት ሰዓት ሙሉ ቀን በቃ ውጭ ነበር የሚውለው መጠጥ ላይ ማለት ነው። ምኽንያቱ ካብዞም ወዲ ገበያ ድበሎም ናይ ለይቲ ሓውለይቶ ሉፍታንዛ ኢሉ ድፈለዮም ምስቶም ናይ ሓውለይቶ ስለ ድነበርኩ ኦሬዲ ደቂሰ ኣለኹ ቀትሪ። በቃ ቀንም ይቅርታ፣ ቀን እኔ ውጭ ተኝቼ አላውቅም። ሌሊቱ ሙሉ ነው ስጠጣ ነበር ማለት በዛ ቅጥል ስም ወጥቶብኝ ነበር። በቃ የሌሊት ነገር። ኣብ ሓደ ፖይንት ምስ በጻሕኩ ግን ጸላኢ ንህይወተይ ቻሌንጅ ገይሩ። በአንድ ጊዜ አንድ ፖይንት ላይ ስደርስ ግን ጠላት ርኢኻ፣ ጸላኢ ናይ ህይወትካ ቅርጺ ጽቡቅ ገይሩ ክሳዕ ዘባላሽዎ ብህይወት ቻሌንጅ ክገብረካ ኣይደልን እዩ። ጠላት ህይወትን እስኪያበላሽ ድረስ። የህይወትህ ቅርጽ እስከ መባላሸው ድረስ ቻሌንጅ አያደርግህም፣ ይጠብቅሃል። ለምን መሰላችሁ? የህይወት ነገር አንተ ራስህ እስከ ማይገባ ድረስ ሲያባላሸው ከዛ መጥቶ ላይፍ ላንተ ምንድን ነው ይልሃል። ይሲ ናይ ህይወትካ ነገር ኩሉ ምስ ኣባላሸዎ፣ ህይወት ማለት ንዓኻ ትርጉም ክሳዕ ተስእነላ ምስ ገበረካ፣ ሽዑ መጺኡ ህይወት ንዓኻ እንታይ ይብለካ? ኣብ ከምዚ ዓይነት ወቕቲ እዩ ንርእሰይ ረኺብዋ። I give up። ተስፋ ቆሪጸ። በጣም ተስፋ ቆረጥኩኝ። ምኽንያቱ ትርጉም ህይወት ስኢነዮ። ምክንያቱም የህይወትን ትርጉም አጣሁ። ሽወደን መጨረሻ እዚ እዩ። ሽወደን መጨረሻው ይሄ ነው። መስተ ጋንጃ ኣላሕሊሑኒ እዩ። መስተ፣ ሀሺሾች፣ ጋንጃዎችን በቃ አድክሞ። ላይፍ እሱ ከም ዘይኮነ ፈልጥ እየ። ላይፍ ደግሞ እሱ እንዳልሆነ አውቃለሁኝ። ምኽንያቱ ቦርን ኤጌን ክርስቲያን እየ። ምክንያቱም ቦርን ኤጌን ክርስቲያን ነኝ። ዝጠዓምክዎ ጥልቀት ፍቕሪ ናይቲ ልዑል ኣሎ። እኔም የተቀበልኩትን የእግዚአብሔር ነገሮችንም ስለማውቅ። ባይ ዘ ወይ ስለይ ክነግረኩም ደልየ ኣይኮንኩን ዝዛረብ ዘለኹ። ፕሮፌቲካል ሜሴጅ እየ ዝሰድድ ዘለኹ። እኔነቴን ለመግለጽ ወይ ለመናገር ፈልጌ አይደለም። የእግዚአብሔርን መልእክት አስተላልፍ። ክልተ ሰለስተ ግዜ ነብሰይ ከጥፍእ ወሲነ። ሁለቴ ሶስቴ ራሴን ላጠፋ አስቤ ነበር። ህይወት እንታይ እያ ንዓኻ ተባሂላ፣ ንህይወት መልሲ እንድሕር ስኢንካላ፣ ንምንታይ ትነብር ኣብ ህይወት? ህይወት ምንድን ነው ብለው ከጠየቁ መልስ መመለስ ካልቻልክ ምንድን ነው ታዲያ መኖር? ግን ንምንታይ ኣይሞትኩን ትፈልጡ? ግን ለምንድን ነው ያልሞትኩት ታውቃችኋል? ናብ ናይ ሞት ገጸይ ክኸይድ ከለኹ ሃንደበት ኣብ ውሽጠይ ኮይኑ ናይ ተስፋ ብልጭታ ዝሰድድ መንፈስ ምሳይ ነይሩ። አሜን። ወደ ሞት መንገድ ሲሄድ ሁሌ የእግዚአብሔር መንፈስ ህይወቴን የሚያበራ ብርሃን ያሳየኝ ነበር። ይመስለና ንሕና ስለ ዝተቐየርና እቲ መንፈስ ከኣ ንዓና ዝቐየር እዩ ዝመስለና። ይመስለናል፣ ራሳችን በራሳችን የቀየርን ይመስለናል። አይደለም ግን። ክሳብ ዝኣተኻ ጸልማት እቶ መንፈስ ቅዱስ ምሳኻ እዩ ዝኣቱ። እስከገባህበት ጉድጓድ ኣጣቕዑ ንጎይታ በኢየሱስ ስም። የእግዚአብሔር ያወጣሃል። አሜን። ዝኾነ ነገር ሎሚ ኣጎልቢቡኒ ኣሎ እግዚኣብሔር ምስክር። I feel it። ዝኾነ ሰብ ቅብኣት ክሓልፎ እዩ ሎሚ። አንድ ሰው ቅባት ያልፋል ዛሬ። ንየሱስ ክሳብ ሲኦል እዩ ስዒብዎ። ኢየሱስን እስከ ሲኦል ድረስ ነው አብሮት የሄደው። ኣብ ምድሪ ኣሎ ዝበሃል ክፍኣት ኣትየዮ ትብሎ ዘለኻ ክንዲ ሲኦል ኣይኮነን። ምድር ውስጥ በገባበት ቦታ ብትገባም እንደ ሲኦል። ስለዚ ኣብቲ ናይ መጨረሻ ወዲቐዮ ትብሎ ዘለኻ ስለዚህ እስከ መጨረሻ ወደኩ ባልኩበት He is in you with you። አንተ ግን አዲስ ትወጣለህ፣ ትሻላለህ። የሱስ ጎይታ እዩ። አሜን። ዝተረፈ ምስክረይ ካልእ መዓልቲ ክቕጽለልኩም እየ። የቀረው ምስክርነቴ ሌላ ቀን እመሰክራለሁ። ኢየሱስ ንዘለኣለም ጎይታ እዩ። አሜን። መንፈስ ቅዱስ ግን ካብዚ ላይፍ እዚ ብምልኣት ቃሉ ኣልዒሉ ኣብዚ ሎሚ ዘለኹዎ ደረጃ ኣብጺሑኒ። መንፈስ ቅዱስ ግን ከነበርኩበት ላይ አስወጥቶ ያለሁበት ደረጃ ላይ እዚህ ቦታ ላይ አቆመኝ። That's why መንፈስ ቅዱስ ከም ዝቕይር ይኣምን እየ። ስለዚህ ነው ደግሞ መንፈስ ቅዱስ እንደሚቀይር የማምነው። እስኻ ስለ ንስኻ ክሳብ ደው ዘይበልካ እሱ ስሌኻ ደው ኣይብልን እዩ። አንተ ራስህ ላይ እስካልቆምክ ድረስ እግዚአብሔር፣ አንተ ራስህ አንተ ስለ ራስህ እስካላቆምክ ድረስ እሱም አያቆምም ስለ አንተ። አይቆምም ስላንተ። አሜን፣ አሜን፣ አሜን። አሜን። አሜን፣ አሜን፣ አሜን። አሜን፣ አሜን፣ አሜን። አሜን። ሃሌሉያ፣ ሃሌሉያ። አሜን። ካብ ሎሚ ሰለስተ መዓልቲ ዘገርም ስለ መንፈስ ቅዱስ ዝብል ትምህርቲ ክንመሃር ኢና። ከዛሬ ይህችን ሶስተኛውን ቀኑን የእግዚአብሔር የሚያስገርም ስለ መንፈስ ቅዱስ የሚል ትምህርት እንማራለን። ምስ መንፈስ ቅዱስ ኣብ ጸሎት ብዙሕ ነገር ክዘራረብ ቀንየ። ስለ መንፈስ ቅዱስ ጸሎት ላይ ብዙ ነገር ስንነጋገር ጎይታ ኣብዚ ፕሮግራም እንታይ ክትገብር ዕላማኻ፣ እንታይ ሃፐን ክገብር፣ I need to know that ክብሎ ቀንየ። ጌታ ሆይ ምንድን ነው የምታደርገው እዚህ ስራ ላይ፣ እዚህ ሶስት ቀኖች ላይ ምንድን ነው የምትሰራው እያልኩ እየተነጋገርኩ ነው የቆየሁት። እግዚኣብሔር ግን ብዙሕ ዘገርም ነገራት ተዛሪቡኒ። እግዚአብሔር ግን በጣም የሚያስገርም ነገሮችን ነግሮኛል። That's why እዛ መዓልቲ ክሳዕ ትመጽእ ክጽበያ ኣይከኣልኩን። ስለዚህ ነው ደግሞ ይህችን ቀኖች እስኪደርሱ ድረስ በጣም ልጠብቅ። ምኽንያቱ ጽቡቕ ዜና ነጊሩኒ እዩ ጎይታ። ስለዚህ ምክንያቱም በጣም ጥሩ ዜና ስለነገረኝ። ሃሌሉያ። አሜን። ሃሌሉያ። አሜን። ንርእስኹም ንህይወትኩም ኣብ ካልእ ለቨል ድሕሪ እዚ ሰለስተ መዓልቲ ክትረኽብዋ ኢኹም። አሜን። እናንተ ራሳችሁን እቺ ሶስት ቀን ላይ ሌላ ለቨል ላይ ነው የምታገኙ። ራሳችሁን ሌላ ለቨል ላይ። ኣሜን። አሜን። ንምንታይ መሲልኩም? ለምን? ካብ ንስኹም ስለ ገዛእ ርእስኹም ክትልወጥዎ ትሃርፉ ንላዕሊ፣ እናንተ በራሳችሁ ልትለወጡበት ከምታስቡት በላይ እሱ እስኹም ክትልወጡ ዝደልዮ ይበዝሕ። እሱ እናንተ ራሳችሁ ከምትለወጡበት በላይ እሱ የሚለውጣችሁ ስለሚበልጥ። አያችሁት? እናንተ ስለ ራሳችሁ ከምታስቡት በላይ እሱ ስላንተ የሚያስብልህ ይበዛል። ካንተ በላይ ያንተ ለውጥ እግዚአብሔር ይፈልገዋል እያልኩ ነው። አሜን። ኣሜን። That's why እንተ ደኣ ካባኻ ንላዕሊ ስሌኻ ንሱ ንለውጥኻ ዝናፍቕ ኮይኑ፣ እሺ፣ እንተ ደኣ ካባኻ ንላዕሊ ተዳሂልክላ ክትኣሽሙ ምሽ ማይክ ክሕግዙኺ እዮም ገለ ገለ ሰባት ዕድል ክንቦም ኢና። ኣምሓርኛ ትሕግዙ ኣለኹም ዲኹም? እሺ። Praise God. ኣብዘን ሰለስተ መዓልቲ መንፈስ ቅዱስ መን እዩ? እነዚህ ሶስቶች ቀኑ ላይ መንፈስ ቅዱስ ማን ነው? መንፈስ ቅዱስ ኣበይ ኣሎ? መንፈስ ቅዱስ የት ነው ያለው? መንፈስ ቅዱስ ስሌኺ እንታይ ሓሳብ ኣለዎ? መንፈስ ቅዱስ ስላንቺ ወይም ስላንተ ምን ሀሳብ አለው? መንፈስ ቅዱስ ምሳኻ ከመይ ገይሩ ይጓዓዝ? መንፈስ ቅዱስ ከአንተ ጋር እንዴት ይጓዛል? መንፈስ ቅዱስ ንህይወትካ ከመይ ገይሩ ናብ ዝቕጽል ክብሪ የሳግሮ? መንፈስ ቅዱስ ከአንተ ጋር ወደ ሌላ መንገድ እንዴት ያሻግርሃል? ናይ እግዚኣብሔር መንፈስ ምልኣት ከመይ ጌርካ ኣብ ጸጽባሕ ትምላእ? የእግዚአብሔርን ሙላት በየንጋቱ እንዴት ትሞላለህ? ኢየሱስ ንዘለኣለም ጎይታ እዩ። እዞም ኩሎም ነጥብታት ብዝተኻእለ መጠን ከም ናይ እግዚኣብሔር ፍቓድ ኣብዘን ሓፀርቲ ግዜ ክንርእየን ኢና። እነዚህ ሁሉ የጠቀስኩትን እንደ እግዚአብሔር ፍቃድ በዚህ ሶስት ቀኖች እንማራለን። ኣብ መጽሓፍ ቅዱስ ካብ ዘፍጥረት ክሳብ ራእይ ዮሃንስ በመጽሐፍ ቅዱስ ላይ ከዘፍጥረት እስከ ራእይ ዮሐንስ ኣዝዩ ገኒኑ ዝረአ ኣካል መንፈስ ቅዱስ እዩ። በጣም ገኖ የሚታየው መንፈስ ቅዱስ ነው። ካብ ዘፍጥረት ክሳብ ራእይ ዮሃንስ ከዘፍጥረት እስከ ራእይ ዮሐንስ ዘገርም ኣሰራርሕኡ ኣብ ፍጥረት ዘርኣየን ዘመስከረን መንፈስ ቅዱስ እዩ። የሚያስገርም የሚታይ ልምምድ ዘገርም ኣሰራርሕኡ ኣብ ፍጥረት ዘርኣየ መንፈስ ቅዱስ እዩ። የሚያስገርም የሚያሳይ መንፈስ ቅዱስ ነው። በዘፍጥረት ላይ አሰራሩ ይሲ መንፈስ ቅዱስ ካብ ዘፍጥረት ክሳዕ ራእይ ዮሃንስ ሰማይ ኣብ ህይወቶም ዝተገልጸ ሰባት መንፈስ ቅዱስ ከዘፍጥረት እስከ ራእይ ዮሃንስ ድረስ ከዘፍጥረት እስከ ራእይ ዮሐንስ በህይወታቸው ሰማይ የተገለጠ ዋና ምክንያታቸው የነበረ ሆሊ ስፒሪት ነው። እንተ ደኣ ሰማይ ኣብ ህይወተይ ተገሊጹ ኢልካኒ፣ ምኽንያት ናይ መግለጺኡ ግዴታ ሆሊ ስፒሪት ክህሉ ኣለዎ። ያለ መንፈስ ቅዱስ ሰማይ በህይወትህ ሊገለጥ አይቻልም። ለምን ሲባል አንተ ስለ ሰማይ ያለሱ እውቀት የለህም፣ ኣንደርስታንዲንግ የለህም። ሰማይ ኣሰራርሕኡ ኣብ ህይወትኪ ንኽገልጽ ምስትውዓል ዝኾነኪ፣ ጥበብ ዝበኪ፣ ክትርድኢ ዝኸፍተልኪ ሆሊ ስፒሪት እዩ። ሰማይ በህይወት ላይ እንዲገለጽ ማለት ነው። ኢየሱስ ጎይታ እዩ። ሃሌሉያ። ኢትስ ኦኬ። ኣነ ጣሽሙ ገብሮም እየ፣ ጸገም የለን። ንዑ ጥራሕ ጣሽሙ ግበርለይ፣ ኣብ ፍርቂ ፍርቂ ከኣትዎም እየ ባዕለይ። ዶንት ወሪ፣ ሪላክስ። ሃሌሉያ፣ ሃሌሉያ፣ ሃሌሉያ። ክርስትና ብዘይ መንፈስ ቅዱስ ክርስትና ኣይኮነን። ቅዱስ ክርስትና አይደለም። ክርስትና ብዘይ መንፈስ ቅዱስ ሃይማኖት እዩ። ክርስትና ያለ መንፈስ ቅዱስ ሃይማኖት ነው። ሃይማኖትን ክርስትናን ሰማይን ምድርን ፍልልይ ኣለዎ። ሃይማኖትና ክርስትና ሰማይና እንደ ምድር ልዩነት አለው። ክርስትና ሃይማኖት ኢልኩም ቆጺርኩም ትኸዱ እንድሕር ኣለኹም፣ ሎሚ ክትበራበሩ ኣለኩም። ክርስትና ሃይማኖት ነው ብለህ የምታስብ ከሆነ ናት ኣት ኦል፣ በፍጹም ሃይማኖት ኣይኮነን። ሃይማኖት ምስ እግዚኣብሔር ፈሎውሺፕ ክትገብር መንገዲ ይኮነካን እዩ። ሃይማኖት ከመንፈስ ቅዱስ ጋር እንድትገናኝ የሚያደርግ መንገድም አይደለም። ምኽንያቱ ሃይማኖት ካብ ሰማይ ዝጀመረ ሓሳብ የብሉን። ምክንያቱም ሃይማኖት ከሰማይ የጀመረ ምክንያት አይደለም። ክርስትና ግን ካብ ሃይማኖት ሕልፍ ዝበለ እዩ። ክርስትና ግን ከሃይማኖት ለየት ያለ ነው። ሎሚ ክርስቲያናት ማለት መን ምዃንና ብኡ እየ ዝጅምረልኩም። ዛሬ ክርስትና ምን ማለት እንደሆነ ዛሬ እንማራለን። ክርስቲያናት ብምዃንኩም ሎሚ ክትኮርዑ ኢኹም። ክርስቲያናት በመሆናችሁ ዛሬ በጣም ትኮራላችሁ። ክርስትና ርእስኻ ኣድኒንካ ክትከይድ ዝገብር ህይወት ኣይኮነን። ክርስትና ራስን አጎንብሰህ የምትሄድበት መንገድ አይደለም። ክርስቲያኒቲ እንታይ ማለት ስለ ዘይበርሀልካ እዩ ርእስኻ ተድንን ዘለኻ። ክርስቲያኒቲ ምን እንደሆነ ስለማታውቅ ነው ራስህን አጎንብሰህ የምትሄደው። ናይ መጨረሻ ኣብዚ ምድሪ ኮሪዑ ክኸይድ ዝግብኦ ፍጥረት እንተ ደኣ ኣሎ ኮይኑ ቦርን ኤጌን ክርስቲያን እዩ። የመጨረሻ እዚህ ምድር ላይ ራሱን ቀና አድርጎ ኮራ ብሎ መኖር የሚገባው ቦርን ኤጌን ነው። ናይ ክብሪ ህይወት እዩ። የክብር ህይወት ነው። ናይ ክብሪ ህይወት እዩ። ናይ ክብር ህይወት ነው ክርስትና። ሎሚ ነእምሮኹም ዘደንቕ ናይ ክርስትና ነጥብታት ክበኩም እየ። ዛሬ ህይወታችሁ ላይ በጣም የሚያስደንቅ ናይ ክርስትና ነጥብታት ክበኩም እየ። የክርስትና ነጥቦች ያስተምረናል። ክርስትና፣ እቲ ዘደንግጸካ ነገር ክርስትያን ስለ ክርስትና ዘይምፍላጡ እዩ። የሚያሳዝነው ነገር ክርስቲያን ስለ ክርስትና ያለማወቁ ነው። ብኢንዳይሬክት ጸላኢ ኣብ ሪሊጅየስ ዝኾነ ስፒሪት እዩ ዘንብረና ዘሎ። በማናውቀው ምክንያት ሰይጣን ማለት ሃይማኖታዊ ዝኾነ እንደ ሃይማኖት አድርገን እንድናየው ነው የሚያደርገው። እስከ ክርስትና በሉ። ክርስትና ንዓይ በሉ፣ ሃይማኖት ኣይኮነን በሉ። ኣነ ሃይማኖታዊ ኣይኮንኩን በሉ። I am the real Christian በሉ። እኔ ሀቀኛ ክርስቲያን ነኝ። ርኢኹም፣ ክርስትና ናይ ሰማይ ህይወት ኣብ ምድሪ ክረአ ሓቂ ዝገበሮ መንፈስ ቅዱስ እዩ። ክርስትና ምድር ላይ እንድንኖር ያደረገው ማለት እንድንኖር ያደረገው መንፈስ ቅዱስ ነው። እንዲታይ ክርስትናን ያደረገው። ክርስትና ናይ መለኮት ህይወት ብፍጥረት ክግለጽ ከሎ እዩ። ዋይ! ክርስትና በመለኮት የመለኮት ህይወት በፍጥረት ሲገለጥ ነው ክርስቲያኒቲ። ክርስቲያኒቲ የሚያስብለው። ክርስትና ዝጅምር ካብ ላዕሊ እዩ። ክርስትና የሚጀምረው ከሰማይ ነው። ክርስትና ዓይነቱ ናይ ላዕሊ እዩ። ክርስትና የሱ ባህሪ ማለት የሱ አይነት ከላይ ነው፣ ከሰማይ ነው። ኢየሱስ ጎይታ እዩ። አሜን። ኢየሱስ ጎይታ እዩ። አሜን። ብመጀመርታ ክርስቲያን እንታይ ማለት እዩ? መጀመሪያ ላይ ክርስቲያን ምን ማለት ነው? ክርስቲያን ማለት ሰዓቢ ክርስቶስ ማለት እዩ። ክርስትና ማለት ክርስቶስን የሚከተል ማለት ነው። ንመን እዩ መጀመርታ ክርስቲያን ዝብል ስያመ ዝተዋሃቦም? ለማን ነው መጀመሪያ ላይ ክርስትና? ክርስቲያኖች የሚል ስም የተሰጣቸው መጀመሪያ እነማን ናቸው? እነማን ናቸው? ክርስቲያን የሚል ስም የተሰጠው እነማን ነው? ንመጀመርታ ኣብ ምድሪ ክርስቲያናት ተባሂሎም ዝተጸውዑ፣ ሰብ ዘይገብሮ ክገብሩ ዝጀመሩ ሓደሽቲ ፍጥረት ዝኾኑ ደቂ እግዚኣብሔር እዮም ነይሮም። በመጀመሪያ ምድር ላይ ክርስቲያን ብሎ ስም የተሰጣቸው የእግዚአብሔር ልጆችን ምድር ላይ ያልተደረገ ነገር ያደረጉትን ናቸው። ካብ ሰብ ፍልይ ዝበለ ኣነባብራ ዝነብሩ ፍጥረት እዮም። ከሰው ለየት ያለ የሚሉ በእምነት የሚኖሩ ክርስቲያኖች ናቸው። መለኮት ብህይወቶም ድግለጽ ዝነበረ ፍጥረት እዮም። መለኮት በሕይወታቸው የሚገለጥ የሆኑት ፍጥረት ናቸው። ሙት ብኣፎም ዘተስኡ ዝነበሩ እዮም። የሞቱትን በአፋቸው የሚያስነሱት። ኣእዳዎም ኢድ ኣምላኽ ዝሓልፈሉ ዝነበረ እዩ። እጃቸው የእግዚአብሔር እጅ በእነሱ አድርጎ የሚጠቀም። እሶም ኣብ ዘለውዎ ህይወት ዝገዝአሉ ዝነበረ እዩ። እነሱ ባለበት ሕይወት የሚገዛበት። የሱስ ክብሉ ከለዉ ተራእዩ ዘይፈልጥ ተኣምራት ዝኾነሎም ዝነበረ እዩ። ኢየሱስ ሲሉ ታይቶ የማይታወቅ ታምር ይገለጥ ነበር በእነሱ። ነዚኦም እዮም ክርስቲያናት ኢሎም ጸዊዖሞም። ለእነዚህ ነው ክርስቲያናት ብሎ ስም የተሰጣቸው። እዚኦም ከምቲ ንሕና ኣብ ምድሪ ዝለመድናዮ ፍጥረት ከምኡ ይኮኑን። እነዚህ ምድር ላይ እንደለመድናቸው ፍጥረት አይደሉም። ክርስትና the higher class፣ እቲ ዝለዓለ ክላስ ናይ ህይወት እዩ። ክርስትና ላይኛው መጨረሻ ላይ ደረጃ ላይ የሚገኝ። ኩልና ኣብ ምድሪ ተኣኪብና ዘለና ሓደ ለቨል ኣይኮነን ዘለና። ሁላችን ምድር ላይ ያለነው አንድ አይነት ለቨል ላይ ክላስና ሓደ ኣይኮነን። ክላሳችንም አንድም አይደለም። ዓለምና ሓደ ኣይኮነን። ዓለማችንም አንድ አይደለም። ዘርእና ሓደ ኣይኮነን። ዘራችንም አንድ አይደለም። ኣዚና ንፈላለ ኢና። በጣም እንለያያለን። ንሕና እኛ ኣብቲ ዝለዓለን እኛ ከፍታ ናይ መጨረሻን እኛ ከፍታ ላይ ነው የምንኖረው። እንነብር ደቂ ኣምላኽ ኢና። የምንኖር የእግዚአብሔር ልጆች ነን። ሃሌሉያ። አሜን። ሃሌሉያ። አሜን። ሃሌሉያ። እስከ ዘን ነጥቢ ጸሓፉለይ። ክርስትና ክርስቶስ ኣባና ዝነብሮ ህይወት እዩ። ክርስትና እኛ ላይ የሚኖረው ህይወት ነው። እኛ የምንኖርበት ህይወት ነው። ክርስትና ክርስቶስ በእኛ የሚኖረው ህይወት ነው። ክርስትና ክርስትና ክርስቶስ በእኛ የሚኖረው፣ የሚገለጠው፣ የሚሰራበት ህይወት ነው። ኣሜን፣ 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 ኣሜን። አሜን። እዚ ማለት ካብ ናይ ሰብ ደረጃ ዝሓለፈ ህይወት እዩ። ይሄ ማለት ከሰው ካለፈ ደረጃ ያለፈ ማለት ነው። ገላትያ ገላትያ ምዕራፍ 2 ምዕራፍ 2 ካብ 19 ክሳብ 20። ከ19 እስከ 20። መጽሓፍ ቅዱስ ደንብበለይ ሰብ። መጽሐፍ ቅዱስ። ትርድኡኒ ኣለኹም ሓሳበይ? ኦኬ። ክርስትና ክርስቶስ ብኣና ዝነብሮ ህይወት እዩ። ክርስትና ክርስቶስ በእኛ የሚኖረው ህይወት ነው። ኣነ ክርስትያን እየ እንድሕር ትብሊ ኣለኺ፣ እኔ ክርስቲያን ነኝ እያልሽ ከሆነ ናይ ሰብ ናብራ ኣይኮንኩን ዝነብር ዘለኹ። የሰው ህይወት አይደለም። ኣባይ ዝነብር ክርስቶስ ኣሎ ኢኺ ትብሊ ዘለኺ። እኔ የምኖረው ህይወት ሳይሆን ክርስቶስ እኔ ላይ የሚኖረው ህይወት እያልኩ። That's why your life is so beautiful. ስለዚህ ነው ደግሞ ህይወት በጣም ደስ የሚለው። ምኽንያቱ Christ live in me. ስለዚህ በቃ ክርስቲያን ነኝ። ክርስቶስ ኣባይ ይነብር እዩ። ክርስቶስ እኔ ላይ ስለሚኖር፣ እኛ ላይ ስለሚኖር። ኣሜን፣ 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 ኣሜን። ኦኬ፣ ገላትያ ንኺድ። ኣብ ገለ ገለ ነጥብታት ቁሩብ ከቕልጥፈኩም እየ። አንዳንድ ነጥብ ላይ ትንሽ እቸኩላለሁ። ምኽንያቱ ናብቲ ዋና ፖይንት ሒዘዮ ዘለኹ ክኣቱ ስለ ዘለኒ። ምክንያቱም ያዝኩት ነጥብ ላይ እንድደርስ። ቅድሚ ናይ መንፈስ ቅዱስ ምምሃረይ ስለ ክርስትና ዝምህረኩም ዘለኹ፣ መጀመሪያ ከማስተማሬ በፊት መንፈስ ቅዱስን ህይወትን ኦኬ፣ ገላትያ ምዕራፍ 2። ገላትያ ምዕራፍ 2። ሃዋርያ ጳውሎስ ሐዋርያ ጳውሎስ ክርስትና ትኽክል እንታይ ምዃኑ ዝበረሀሉ ሰብኣይ እዩ ነይሩ። ክርስትና ምን እንደሆነ የተረዳ ሰው ነበር። ምኽንያቱ ተነጢቑ ሳልሳይ ሰማይ በጺሑ ዝወረደ ሰብኣይ እዩ። ምክንያቱም ተነጥቆ ሶስተኛው ሰማይ ላይ ደርሶ የተመለሰ ሰው ነው። ከም ሰብ ምዝራብ ገዲፎ እዩ ጳውሎስ። እንደ ሰው መናገርም ትቶታል ጳውሎስ። ክርስትያን ክንስኺ ስቲል ናው ከም ሰብ ኢኺ ትብሊ ዘለኺ። ክርስቲያን ነኝ እያልኩኝ እስካሁን ድረስ እንደ ሰው አነጋገር ነው። ክርስትያኒቲ ይበርሀልክን ደሎ። ክርስቲያን ገና አልተገለጠልኝም። ኣይበርሀልክን ደሎ። አልበራልኝም። ሕጂ ግን ክበርሀልኪ እዩ። አሁን ግን ይበራልኛል። ኦኬ፣ ከምዚ ኢሉ ጳውሎስ፣ ኣነስ ንኣምላኽ ብህይወት ምእንቲ ክነብር። ንመን ብህይወት ክነብር? እኔስ ለእግዚአብሔር ንኣምላኽ እስከ በሉ። ለእግዚአብሔር። ንኣምላኽ ብህይወት ክነብር ዝኽእል ናይ ኣምላኽ ዘርኢ ዘለዎ ጥራሕ እዩ። ኢየሱስ ጌታ ነው። ኦኬ፣ እንትን እናድርግ። እኔ በጣም ፍሎ ማድረግ ስለምፈልግ አሁን፣ ግዜ ድማ ክጥቀመሉ ስለ ዘለኒ፣ ኣምሓርኛ ዝዛረቡ ኣብ ጎኖም ኮይንኪ ስበኽሉ፣ ኣብ ጎኑ ኮንካ ሓግዞ። I have to go፣ በቃ ሕጂ ክነፍር ኣለና። ኣሜን፣ ኣሜን። ኣምላኽ ይባርኽኪ። ምኽንያቱ ጽቡቕ እያ ትትርጉመለይ ደላ። እቲ ሽግር ኣብ ምትርጓም ኣይኮነን፣ ግን ግዜ ክቁጥብ ስለ ደይደለኹ ክኸይድ ኣለኒ። ኦኬ፣ thank you so much። እዛ ጋር ቁጭ ትልኛለሽ፣ አንተ ከእሱ ጋር ትሆናለህ፣ እኔ እሄዳለሁ። እሄዳለሁ፣ እሄዳለሁ። ማካቶሳያ። Praise God። እሺ፣ እሱ ተርጉሙሉ። ሉክ፣ ኣነስ ንኣምላኽ ብህይወት ምእንቲ ክነብር፣ ኣምሓርኛ ዛረብ። ኦኬ፣ ካብ ፍቕዲ 19። ካልእ ኣምሓርኛ ዝዛረብ ሰብ ክትርጉመሉ ይኽእል እዩ። ትዛረብ ኢኺ ኣምሓርኛ? ከተሕልፍየን ኣለኪ እተን ቃላት። ኦኬ፣ ካብ ፍቕዲ 19። ኣነስ ንኣምላኽ ብህይወት ምእንቲ ክነብር፣ ካብ ሕግስ ብሕጊ ሞትኩ፣ ምስ ክርስቶስ ተሰቐልኩ። ግናኸ ክርስቶስ እዩ ኣባይ ዝነብር ዘሎ። ናብዛ ርድኢት እንድሕር በጺሕኪ፣ ስትራግል ኣብ ህይወትኪ መጨረሻ ተገይሩሉ። ኣነስ ኣይነብርን ዘለኹ፣ ኣባይ ዝነብር፣ ኣባይ ኮይኑ ሰክሰስፉል ዝገብረኒ፣ ኣባይ ኮይኑ ዕዉት ዝገብረኒ ካልእ ህይወት ኣሎ ናብ ዝብል ደረጃ እንድሕር ኣቲኻ፣ you will never fail.